ኣገዳሲ ምዕባለ ካብ ዶባት ትግራይ ሻዕብያ ብወገን ትግራይ ዘሰንብድ ምዕባለ ኣጋጢሞሎም እቲ ምዕባለ እንታይ እዩ ክንነግረኩም ኢና። ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ካብ ነበር ፕሬዝደንት ጊዜያዊ ምምሕዳር አቶ ጌታቸው ረዳም ሓዱሽ ምሕጽንታ ቀሪቡሎም። እቲ ምሕጽንታ ድማ ፕሬዝደንት ጀነራል ታደሰ ወረደ ዘድሊ ምትሕባር ንኽገብር ዝብል ካብ ናይ ፌደራል ትካል ዝተላኸዩ ጻውዒት ዶክተር ቴድሮስ አድሓኖም ንእስራኤልን ኢራንን ዶክተር ቴድሮስ አድሓኖም ኣብ ዞባ ማእከላይ ምብራቅ ተበጊሱ ዘሎ ኩናት መሰረት ብምግባር እወናዊ ጻውዒት ኣቕሪቦም። ኢራናውያን ዓዶም ለቂቆም ይወጽሎም ብዓሰርታት ኣሽሓት ዝቁጸሩ ነበርቲ ርእሰ ከተማ ቴህራን ነታ ከተማ ለቂቆም ይወጽኩም ዘለውና ተገለጸ እዩ። እዚ ከምዚ ኢሉ እንከሎ ፕሬዝደንት ኣሜሪካ ዶናልድ ትራምፕ ድማ እቲ ዝተጀመረ ኩናት ኣብ መወዳእታ ክበጽሕ ከም ዝደልዩን ገሊጾም ኣሎም። كمون إيران نتكال سليا إسرائيل موسادون أتقعلام منيستر مكلخال إسرائيل كاتاز مرحي إيران آيات الله علي كامانيون نايموت سقمتي كفوت أمو كم زخيل أتنقلام أزي كم زيلون كلو عبالات حقرات قجل شوعاته ني إسرائيل مولو دقفن أرقاكيتان عب إسرائيل كتما هايفا زركب اتزعبي مزاري نداد إسرائيلون كمستعات وتسميع علم عب إسرائيل زركبو حبشاون بتكينات زبصحهم زلهم سكفتهات مسرت بمقبارون حبري تحيزنا لنا تقرأي ورايزانيكم عب مكتار زلهم كبراتنا نيس عزت أخاق بنيا محدش تمع بالتاتن واناوي زيناتاتنينا ألاليناكم ناب بزرزرم كنسجرينا سعبنا سبر معبالة كاب دوبات تግራይ ሻዕብያ ብወገን ትግራይ ዘደንግጽ ምዕባለ ጋጢሞሎም ብሽምጹም ደሎ ምቕነን ብቐንዱ ሰራዊት ኤርትራ ዝተዳለወ ምዃኑ ኣብ ጽምብላት ህዝብን ህዝቢ ብወገን መንግስቲ ትግራይ ወግዓዊ ኣፍልጦ ዘይተዋሃበ ነይሮም። እንተኾነ ግን ዝበጽሕና ሓበሬታ ከም ዘመላኽቶ እቶም ብወገን ዘላምበሳን ራማን ዝተኸፈቱ ዶባት ምልኪ ዝመረሮም ኤርትራውያን መንእስያት ብበዝሒ ንክወጹም ይጥቀምሉ ከም ዘለው እቲ ሓበሬታ ረዲኦም። ኣብ ውሽጢ ሒደት መዓልታት ድማ ብኣማይት ዝቁጸሩ ኤርትራውያን መንእስያት ነቲ ዕድል ተጠቂሞም ንክወጹ ከም ዝተጠቀሙልን ናብ ትግራይን ኣዲስ ኣበባ ኢትዮጵያ ንኽሰጋገሩ ድማ ከም ዓቢ ዕድል ተጠቂሞምሉ ንብወገን መንግስቲ ኤርትራ ከቢድ ስንባደ ከም ዝፈጠረ ተገሊጹ ዘሎ። ወገን ስርዓት ኣስመራ ዝፈጠሮ ከቢድ ድንጋጤ ጽዕብ ድማ እቲ ዶብ ዳግም ንክዕጾ ከም ዝተገብረ ይሰሚዕና ዘለና። እዚ ኣብ መንጎ ህዝብታት ትግራይን ኤርትራን ሓቃውን ነብራውን ሰላም ንምምጻእ ተባሂሉ ብቐንዱ ብወገን መንግስቲ ኤርትራ ማሕበራዊ መራኸቢታት ኣቢሎም ብሽምጽምዶ እናጎስጎሰሉ ይመጽኦም። በዚ ድማ ኣብ ውሽጢ ሰሙን ብወገን ዘላምበሳን ራማን ስነ ስርዓት ርክብ ህዝብን ህዝቢ ተኻይድ ነይሩ። ይኹን በር ብስንኪ ዶባት ዝምልከቶ መንግስቲ ፌደራል ኢትዮጵያን ትግራይ ዝመርሕ ዘሎ ጊዜያዊ ምምሕዳርን ወግዓዊ ኣፍልጦ ዘረኸበ ብምዃኑም ዘላቕነቱ ብዙሓት ስጋኣቶም እናገለጹም መጽኦም። ብወገን ትግራይ ይኹን ኤርትራ ዘለው ደለይቲ ፍትሒ ወይ ድማ ተቃለስቲ መንእስያት ግን እቲ ጽምዶ ኣብ መንጎ ህወሓትን ሻዕብያን ብምዃኑም ዘላቕነት ኣይህልዮን እናብሉውን ስክፍትኦም እናገለጹም መጽኦም። ኣብዚ መዳይ ዝህሉ ምዕባለ መሰረት ብምግባር ድማ ብዝርዝር ኣብ ዝቕጽል ናይ ዜና እወጃ ሰዓትና ክነቕርበልኩም ጻዕሪ ክንገብር ኢና። ካብ አቶ ጌታቸው ረዳ ናብ ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ዝቀረበ ምሕጽንታ ብአቶ ጌታቸው ረዳ ዝምራሕ ውድብ ስምረት ናብ ትግራይ ኣትዩ ውድባዊ ምንቅስቃሳቱ ንክገብር ፕሬዝደንት ጊዜያዊ ምምሕዳር ጀነራል ታደሰ ወረደ ሓገዝ ክገብር ተሓቲቶሎም። እቲ ውድብ ብመሰረት ናብ ቦርድ መረፃ ኢትዮጵያ ዝቀረበ ጻውዒት ኣብ ትግራይ ዘድሊ ናይ ፓርትነት መስራሓት ምዝገባ ኣባላትን ምፍላጥ ፕሮግራማትን ካብ ክልል ክሳብ ቁሸታት ንክገብር ጊዜያዊ ምምሕዳር ትግራይ ዘድሊ ሓገዝ ክገብረሉ እቲ ቦርድ ጸዊዕሎም። ዲሞክራሲያዊ ስምረት ትግራይ ስምረት ብመሰረት ኣዋጅ መረፃ ኢትዮጵያ ምዝገባ ፖለቲካ ውድባትን ኣዋጅ ስነ ምግባር መረፃን ቁጽሪ 1162 እዝባር 2011 መሰረት ብምግባር ብዕለት 18 ጉንቦት 2017 ዓመት ምረት ንክልላዊ ፖለቲካ ውድባት ጊዜያዊ ፍቃድ ምዝገባ ከም ዝሃበ ብምግላጽ ኣብ ትግራይ ኣብ ኩለን ዞባታት ወረዳታት ከተማታትን ቀበሌታትን ኣባላትን ንምምልማል ምንቅስቃስ ንኽንገብር ናብ ጊዜያዊ ምምሕዳር ትግራይ ናይ ምትሕባር ደብዳቤ ጸሓፉልና ብምባል ነቲ ቦርድ ከም ዝሓትትዎ ገሊጾም። በዚ ድማ ጊዜያዊ ምምሕዳር ትግራይ መሰረቲ ውድብ ዲሞክራሲያዊ ስምረት ትግራይ ወይ ድማ ስምረት ኣብ ትግራይ ዘድሊ ፖለቲካዊ ስርሓቲ ንኽፍጽሞም ሓገዝ ክግበረሎም ኣተሓሳሲቦሎም። እቲ ብኣቶ ጌታቸው ረዳ ዝምራሕ ቅድሚ ወርሒም ካብ ቦርድ መረፃ ኢትዮጵያ ጊዜያዊ ኣፍልጦ ውድብነት ካብቲ ቦርድ ከም ዝረኸበ ይፍለጥ እዩ። ኣብ ትግራይ ብስንኪ ጊዜያውያን ኣተሓባበርቲ እቲ ውድባም ኣለና ዝብልዎ ስጋኣታት ድሕነት ኣብ ኣዲስ ኣበባ ቅድሚ ሰሙን ኣኼባ ከም ዝገበሩ ይዝከር እዩ። ውድብ ስምረት ኣቶ ጌታቸው ረዳ ብመሪሕነት ዘጣየሹ ምዃኑ ዝእመን ኮይኖም ኣብቲ ዝሓለፈ ሰሙን ኣብ ኣዲስ ኣበባ ኣብ ዝተኻየደ ፈላማይ ኣኼባ
እውን ግዝያዊ መራሒ ኮይኑ ነቲ ኣኼባ መሪሕዎ እዮም ውድብ ስምረት ነበር ኣመራርሓ ወሓት ዝነበሩም ኣብቲ ዝሓለፈ ዓመት ዝተኻየደም ሕጋዊ ኣፍልጦ ዘይረኸበ ጉባኤ ኣይንሳተፍን ብምባል ዝተገምዑ ምዃኖም ይፍለጥ ኣግራው ቦርድ መረፃ ኢትዮጵያ ኣብቲ ዝቕፅል 2018 ዓመት ምረት መረፃ ንኽካይድ መደብ ተታሒዙ ምድላው ይገብረሉ ከም ዘሎም ገሊጹ ኢሎም ምቕናም ስምረት ድማ ኣብ ዝቕፅሉ ክልተ ኣዋርሕ መስራቲ ጉባኤኡ ብምግባር ቋሚ ምዝገባ ውድብነት ሒዙ ኣብቲ መረፃ ኣብ ትግራይ ክወዳደር እዩ ተባሂሉ ዝግለጽ ዘሎም ጻውዒት ዶክተር ቴድሮስ ኣድሓኖም ንእስራኤልን ኢራንን ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኩናት ደው ክብል ጸዊዖም ኣብ መንጎ እስራኤልን ኢራንን ዝረአ ዘሎ ናውስኺ ዝኸይድ ዘሎ ኩናት ኣዝዩ ዘተሓሳስብ ክብሉ ስጋኣቶም ገሊጾም እቲ ግጭት ህይወት ህፃናት ሓዊሱ ድማ ህይወት ሲቪልያን የኽስር ኣሎ ዝበሉ ዶክተር ቴድሮስ እቲ ናውስኺ ዝኸይድ ዘሎ ቁጽሪ ናይቶም ዝቆሰሉ ሰባት ሲቪላት እውን ዘጨንቕ ኢሎም WHO ብፍላይ ስክፍቱ ንኒውክሌራዊ ቦታታት ኢራን ዕላማ ምግባር ከም ዝኾነውን ዝገለጹ ዶክተር ቴድሮስ እዚ ድማ ኣብ ከባቢን ጥዕና ሰባትን ኣብ ኢራን ይኹን ኣብ መላእቲ ዞባን ቅጽበታውን ነዊሕን ጽልዋታት ክህልዎ ከም ዝኽእል እዮም ጠንቂቖም ኩሎም ወገናት ናብ ሰላም ክወፁ ንጽውዕ ዝበሉ ዶክተር ቴድሮስ እቶም ኣዝዮም ተባዓት ሰላም ዝመርጹ እዮም ክብሉ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ገሊጾም ኣሎም ኢራናውያን ዓዶም ለቂቆም ይወጽሎም ብዓሰርታት ኣሽሓት ዝቁጸሩ ነበርቲ ርእሰ ከተማ ኢራን ዝኾነት ቴህራን ለቂቆም ይወጽሎም ናብ ምዕራባዊ ክፋልታ ከተማ ዘውጽእ ቀንዲ መንገዲ ናብ ምዕራባዊ ክፋልታ ከተማ ዘውጽእ ቀንዲ መንገዲ ብኣሽሓት ዝቁጸራ ተሽከርከርቲ እናወጻ ዘርኢ ምስሊ ወጽሎም ፕሬዚደንት ኣሜሪካ ዶናልድ ትራምፕ ትማሊ ኩሉ ሰብ ነታ ከተማ ለቂቁ ክወጽእ ጻውዒት ተቕሪቦም እዮም ርእሰ ከተማ ቴህራን ብከቢድ መጥቃዕቲ ነፈርቲ እስራኤል እውን ትቃጽል እያ ዘላ ነበርቲ ካብቶም ዕላማታት ክለቁ ተጸዊዖም እዮም ብፍላይ ጻውዒት ዶናልድ ትራምፕ ስዒቡም ኣሜሪካውን ናብቲ ኩናት ክትጽንበር ከም ትኽእል ዘመላኽት ዝብሉም ብዙሓት ስጋኣታት ዓብይሞሎም እንተኾነ ግና ኣሜሪካ ብቐጥታ ንኢራን ምጥቃዕ ተጀሚራ ካልኦት ሓይላት ሃገራት ምብራቕ እውን ንኢራን ክሕግዝኣ ከም ዝኽእላ ነቲ ዞባን ንዓለምን ናብ ዕናዊ ኩናት ክእቱ ከም ዝኽእሉ እዮም ተዓዘብቲ ዘጠንቅቑ ዘሎም ፍልፍል ዜና ሃገራዊ ድሕነት ኣሜሪካ ዝኾነ US ሆምላንድ ሴኩሪቲ ኒውስ ሎሚ ዝዘርግሖ ተጸብጻብ ኣሜሪካ ንትሕቲ ምድሪ ዝተሃነጹ ቀረባት ኒውክሌር ኢራን ክትዕንወ ከም ትኽእል እዮም እንፊቱ ዘሎም ፕሬዚደንት ዶናልድ ትራምፕ ካብ ካናዳ ከተማ ኣልቤርታም ካብ ዝተኻየደ ጉባኤ ጉጅለ 7 ሓደ መዓልቲ ቀዲሞም ወፂኦም ናብ ሃገሮም እንትምለሱም ኣብ ንፋሪቶም ምስ ጋዜጠኛት ኣብ ዝገብርዎ ጸንሒት ምስ ኢራን ድርድርን ምቁራጽ ተኽስን ክግበር ትደልዩ ዲኹም ተባሂሎም ተሓቲቶም ኣይመስለንን ንኢራናውያን ስምምዕነት ክበጽሑ ነቲ ሰነድ ክፍርሙን ደጋጊምና ለሚናዮም ኢና ኣብዮምና ሕዚ ብጣዕሚ ረፊድ እዩ ብዙሓት ሰባት ሞይቶም ከተማታት እውን ይዓንዋ እየን ዘለዋም ክብሉ እቲ ኩናት ኣብ መወዳእታ ክበጽሕ ከም ዝደልዮም ተዛሪቦም ዘሎም እዚ ድማ እቲ እስራኤል ኣብ ልዕሊ ኢራን ዝጀመረቶም ኩናት ክሳብ ስርዓታዊ ለውጢ ዝመጽእ ክቕጽል ምዃኑ ዘመላኽት ርእይቶ እዮም ሂቦም እዚ ከምዚ ኢሉ እንከሎ ድማ ኢራን ሎማዓልቲ ኣብ ዘካየደቶ መጥቃዕቲ ንትካል ስለያ እስራኤል ሞሳድ ኣጥቂዓቶላ ባላስቲክ ሚሳይላት ኢራን ንዋና ቤት ጽሕፈት ስለያ ሞሳድ ብሓዊ ንኽባርዕ ገይሮም ውሎም ንሓምሳይ መዓልቱ ዝቕጽል ዘሎ ኩናት እስራኤል ኢራን ዕናዊ ኮይኑ ዝቕጽል ዘሎም ትማሊ ንኤጀንሲ ኣገልግሎት ዜና ኢራን ዘጥቅዐት እስራኤል ሎም ለይቲ ድማ ንኢታማዦር ሹም ሰራዊት ኢራን ጀነራል ሻድማኒ ዝቐተለት ኮይና መጥቃዕታታ ኣሒላ ቀጽላላ ኢራን ድማ ኩናት ብሙሉእ ሓይላ ክኸውን ወሲና ክብድ ዝበሉ ዕላማታት ኣብ ልዕሊ እስራኤል ብኣዝዮም ዘመነወት ሚሳይላት ተጥቂዓ ዘላ ዛጊድ ልዕሊ 230 ኢራናውያን ከም ዝተቐተሉን ልዕሊ 1200 ድማ ከም ዝቆሰሉን ሰበስልጣናት ኢራን ይገልጸሎም ወገን እስራኤል ድማ ልዕሊ 24 ሰባት ዝተቐተሉ ኮይኖም ክሳብ 500 ቆሲሎም ኣሎም ኢራን ሎሚ ዋና ቤት ጽሕፈት ስለያ ኢራን ሞሳድ ዘጥቅዐትሉም ሚሳይል ቅድሚ ሕዚም ዘይተኮሰቶ ሓድሽ ምዃኑ እናተገለጸ እዩ ዘሎ ኢራን ክሳብ ሕዚም 4000 ኪሎ ሜትር ተጓዒዙ ዕላማ ክወቅዕ ዝኽእል ሃይፐርሶኒክ ሚሳይላት ዝተዓጠቐት ምዃና ዝፍለጥ እዮም እዚ ከምዚ ኢሉ እንከሎ ድማ ሚኒስትር ምክልኻል እስራኤል ካትዝ መራሒ ኢራን ኣያቶላ ዓሊ ካመኒ ኣፈራሪሕዎሎም ተጠንቀቑ ከም ሳዳም ሁሴን ከይትውድኡ ክብለ ጠንቂቖም እዚ ድማ እስራኤል ንካማኒ ክትቆትሎ ኣብ ግምት ብምእታም ክሳብ ሕዚ ንጹር ዝኾነ ሓበሬታ ኣይተባሂሎም ሚኒስትር ምክልኻል እስራኤል ካትዝ ሎሚ ሶሉስ ንህይወት ላዕለዋይ መራሒ ኢራን ኣያቶላ ዓሊ ካመኒ ብቐጥታ ብምምልኻት ንነበር ውልቀ መላኺ ኢራቅ ነበር ሳዳም ሁሴን ዝመሳሰል ኣወዳድኣም ክበጽሕካ ይኽእል ብምባል ጠንቂቖም እዚ ድማ እስራኤል ንካማኒ ክትቆትሎ ኣብ ግምት ብምእታው
ክሳብ ሕዚ ንጹር ዝኾነ ሓበሬታ ኣይተባሂሉም። እቲ ብካት ዝተቐልቀለ ስግኣት ድማ እቲ ብሓይልታት ኣሜሪካ ኣብ ኢራቅ ንዝነበረ ስርዓት ሁሴን ድሕሪ ምፍራሶም ንነዊሕ እዋን ድሕሪ ምጉያይን ምሕባእን ሳዳም ሁሴን ተታሒዞም ብስቅላት ምቕጽዑ ኣዘኻኺሩ እዩ። እቲ ስግኣት ግን እስራኤል ወይ ብቐጥታም ንካሜኒ ዕላማ ክትገብር ከም ትኽእል ወይ ድማ ካብ ስልጣን ምውዳቑ ብሚልዮናት ብመግዛእቱ ዝቃወሙ ኢራናውያን እውን ክቕተል ከም ዝድግፉ እዮም ኣመላኺቱ። ቅድሚ ሕዚ ቀዳማይ ሚኒስትር ቤንያሚን ኔታንያሁ ነቲ ኩናት ቀልጢፉ ከብቅዕ ዝኽእል እንትኮይኖም ኢራን ኣብ ልዕሊ እስራኤል ባላስቲክ ሚሳይላት ምትኳሳት ደው ክትብልን ኣያቶላ ዓሊ ካማኒ ክውገድ ከም ዘለዎን መርገጽ የፍሊጡ እዮም። ምምሕዳር ትራምፕ ግን ንውጥን ቅትለት ኣያቶላ ዓሊ ካማኒ ከም ዝነጸጎ ይዝከር እዮም። ላዕለዋይ መራሒ ኢራን ኣያቶላ ዓሊ ኸማኒ ካብ መጀመርታ ኩናት ኣትሒዞም ቀንዲ ወተሃደራውያን ሳይንቲስታቱን ኣማኸርቱን ብእስራኤል ከም ዝተቐተልዎም ዝፍለጥ እዮም። ናብ ሎሚ ኣብ ዘውግሕ ለይቲ እውን ንዋና ኣዛዝ ሰራዊት ንሓላፊ ሰውራ እስላማዊት ሪፐብሊክ ዝኾነ አልሻዳሚ ተቐቲልዎ እዮም። በዚ ድማ ኸማኒ ብዘይ ስትራቴጂካዊ ኣማኸርቲ በይኖም ዝተርፍሉ ኩነታት ከም ዘሎን እዚ ድማ ስርዓቶም ንምክልኻል ክጽገሙ እዮም ዝብሉ ትንታነታት ይወጸሎም። ተፈሪሑ ዘሎ ኣሜሪካ ብዕሊ ንእስራኤል ደጊፋም ናብቲ ኩናት እንተተጸምቢራ ሓይሊ ሚዛን ዓለምና ንዝኾና ዕጡቃት ኒውክሌር ሃገራት ከምኒ ሩስያ፣ ቻይና፣ ፓኪስታን፣ ሰሜን ኮርያን ንኢራን ደጊፈን ክጽምበራ ምዃንን ዘየጠራጥር ምዃኑ ምልክታት ይረኣዮም ዘሎም። ሩስያ ነቲ ኣብ ልዕሊ ኢራን ተኸፊቱ ዘሎ ኩናት ትኹረት ምዕራባውያን ንምብታን ዝመስል ኣብ ልዕሊ ዩክሬን ሎሚ ዘይተሓሰበ ከቢድ መጥቃዕታዊ ስጉምቲ ጀሚራላ። እዚ ድማ ነቲ ፈላማይ መጥቃዕቲ እስራኤል ኣብ ልዕሊ ኢራን ዝኮነኑ ፕሬዚደንት ሩስያ ቭላዲሚር ፑቲን ብድሕሪት ተወሳኺ ንምዕራባውያን ኣኪብዎን ዝጸንሐ ጉዳይ ወራር ዩክሬን ብሓያል ከንሰዓርን ክዛባዕን ይገብርዎ ከም ዘለዉ ተገሊጹ ዘሎ። እዚ ከምዚ ኢሉ እንከሎ ድማ ኣባል ጉጅለ 7 ዝኾና ንእስራኤል ሙሉእ ደገፈን ገሊጸን። መራሕቲ ጉጅለ 7 ዝኾኑ ኣብ ካናዳም ኣብ ዝገብርዎ ኣኼባም ኣብ መንጎ ኩናት እስራኤልን ኢራንን መራሕቲ ጉጅለ 7 እስራኤል ንርእሳ ናይ ምክልኻል መሰል ከም ዘለዋ ሓበራዊ መግለጺ ኣውጽኦም። እቲ ብካናዳ ዝተሓተመ መግለጺ ንሕና መራሕቲ G7 ኣብ ማእከላይ ምብራቕ ሰላም ንምርግጋዕን ንኽህሉ ተወፋይነትና ደጊምና ንረጋገጽ። ኣብዚ መንጽር እስራኤል ንነብሳ ክትከላኸል መሰል ከም ዘለዋ ንረጋገጽ፣ ንጸጥታ እስራኤል ዘለና ደጋፍ ድማ ደጊምና ንረጋግጽ ኢሎም። ተወሳኺት መግለጺ ቀንዲ ምንጪ ዞባዊ ዘይምርግጋዕን ራዕድን ኢራንያ ክብሉ ከሲሶም ኣሎም። ኣገዳስነት ሓለዋ ሲቪላት እውን ንረጋግጽ ብምባል እቲ መግለጺ ኣመላኺቶሎም። ካብዚ ምዕባለ ከይወፃና ኣብ እስራኤል ከተማ ሃይፋ ዝርከብ ዝዓበየ መጻረይ ነዳዲ እቲ ሃገር ተዓጽሎም። ኣብ ሃይፋ ዝርከብ ዝዓበየ መጻረይ ነዳዲ እስራኤል ኣብ መዓልቲ ልዕሊ 200,000 በርሚል ዘይተጻረየ ነዳዲ ዘፍሪ ኮይኖም ትማልሶን ምሸት ብናይ ኢራን ባላስቲክ ሚሳይል ከም ዝተወቅዐ ተገሊጾም። ኣብቲ ዝሓለፈ ናብ ሰሉስ ዘውግሕ ለይቲ ንመጻረይ ነዳዲ ሃይፋ ብባላስቲክ ሚሳይል ወቂዓት እያ። እቲ መጻረይ ነዳዲ 60% ነዳዲ እስራኤል ዘቕርብ ኮይኖም ሮይተርስ ብስንክት መጥቃዕቲ ዝሰዓበ ጉድኣት ሙሉእ ብምሉእ ስርሑ ከም ዘውቃለጸ ሓቢሮሎም። ብኻልእ ወገን ድማ ኣብ ሓንቲ ካብተን ብሚሳይላት ኢራን ዝተወቅዓ ከተማታት ሃይፋ መጥቃዕቲ ሚሳይል ኢራን ዝተፈጸመሉ ቦታታት ብስእሊ ዘቕርቡ ዝነበሩ ጋዜጠኛታት ቲአርቲም ኣብ ትሕቲ ቀይዲ ከም ዝኣተውን ካሜራታቶም ከም ዝተመንዝዑን እቲ ኣገልግሎት ዜና ኣፍሊጦም። ኣብ መወዳእታ ድማ ኣብ እስራኤል ዝርከቡ ሓበሻ በቲ ኩናት ዝበጽሖም ዘሎ መከራ እውን ኣካፊሎም ኣሎም። እስራኤልን ኢራን ዘካይድኦ ዘለዋ ኩናት ስዒቦም ድሕነቶም ተሻቂሎም ከም ዘለዉ እቶም ሓበሻ ይገልጾም። ኣብ እስራኤል ካብ ዝነብሩ ሓበሻ ኢትዮጵያውያን ኤርትራውያን ሓደ ሓበሻ ንቢቢሲ ኣብ ዝሃቦ ቃል መጥቃዕቲ ሚሳይላት ከቢድ ስግኣት ተሕዲርሎም ከም ዘሎ ሓቢሮሎም። እቲ መጥቃዕቲ ዝተጎድኡ ከም ዘለውን ዘሎ ኩነታት ከቢድ ምዃኑ ዝሓበረም እቲ ንቢቢሲ ቃሉ ዝሃቦ ወገን ካብ መጥቃዕቲ ሚሳይል ንምምላጥ ኣብ ውሑስ ቦታ ይዕቀቡ ከም ዘለዉ ይገሊጾም። እንተኾነ ግናም ኩሎም ኣብ እስራኤል ዝርከቡም ሓበሻ ኤርትራውያን ይኹኑ ኢትዮጵያውያን ድማ ካብቲ መጥቃዕታት ንነብሶም ንምድሓን ጥንቃቐ ክገብሩ እዩ ሚዒዶም። ክብራትን ፍትዋትን ተኸታተልትና ነዚ ሰዓት ዘተኣኻኽብናይ ሓደሽቲ ምዕባለታትን ዋናዊ ዜናታትን ዛዚምና ንሰናይ ምክትታልኩም ነመስግን። ሰላም